ሰላም ዝኸበርኩም ተኸታተልቲ ቀንዴል። ቤልጂማዊ ኤድን ሃዛርድ ኣብ 2012 ናብ ቸልሲ ካብ ዝፍርም ነታ ክለብ ዓቢ ኮኸብ ኮይኑ ዝቕጽል ዘሎ ተጻዋታይ ኮይኑ፣ ሓያለ ዓወታት ብውልቁን ብጋንቱን ከም ዝተዓወተ ኸኣ ይፍለጥ። ገለ ካብኡ ኸኣ ምስ ጋንቱኡ ኮይኑ ፕሪምየር ሊግ፣ ፉትቦል ሊግ፣ ዩሮፓ ሊግ ክዕወት ከሎ፣ ብውልቁ ኸኣ ዝበለጸ ተጻዋታይ ቸልሲ፣ Players Player of the Year፣ PFA Player of the Year፣ PFA Young Player of the Year ዝርከቦ ብሽሙ ተዓዊቱ እዩ። ብሓፈሽኡ ኤድን ሃዛርድ ንቸልሲ ሓደ ካብ ብሉጻት ዝበሃሉ ተጻወታይ እዩ። ንሕጂ ግና 10 ነገራት ምናልባት ብዛዕባኡ ዘይትፈልጥዎ ሒዘ ቀሪበ ኣለኹ። ሰናይ ምክትታል። ቁጽሪ 10፣ ናይ ቁልዕነቱ ጅግና። ናይ ሃዛርድ ናይ ቁልዕነቱ ጅግና ከምኡ ክኸውን ደልዩ ዝዓበየ ዚነዲን ዜዳን ምዃኑ ይፍለጥ። ዜዳን ናይ ቅድም ተጻዋታይ ሪያል ማድሪድ፣ ናይ ሕጂ ኸኣ ኣሰልጣኒኣ ዘሎ ኮይኑ፣ ንሃዛርድ ካብ ዝጸለዉ ተጻወትቲ ምዃኑ ኸኣ እቲ ተጻዋታይ ባዕሉ ይዛረብ። ሃዛርድ ካብ ዜዳን ናእዳ ክረክብ ምስ ሰምዐ፣ ስምዒቱ ክቆጻጸር ከም ዘይከኣለን ክሳብ ዘንፈጥፍጥ ከም ዝገበሮ ኸኣ ይዛረብ። ካብቲ ከም መልኣኽ እናረኣዮ ዝዓበየ ዜዳን፣ ንመጀመርያ ግዜ ብዛዕባኡ ክዛረብ ዝሰምዐ ሃዛርድ፣ ካብቲ ዘይርስዖ ነገር ምዃኑ ኸኣ ይምስክር። ቁጽሪ 9፣ ኣፍቃሪ NBA ምዃኑ። ኤድን ሃዛርድ ዝዓበየሉ ዓውዲ ኩዕሶ እግሪ ኮይኑ፣ ካብኡ ወጻኢ ኸኣ ዓቢ ተኸታታሊ NBA ምዃኑ ኸ ትፈልጡ ዶ? ኩዕሶ ሰኪዐት ብጣዕሚ ዝፈቱ ሃዛርድ፣ ብፍሉይ ዝድግፋ ናይ NBA ጋንታ ኸኣ ኒውዮርክ ኒክስ ምዃና ይፍለጥ። ዓመት ሙሉእ ከም ዝከታተሎምን ዕድል ተረኺቡ ኸኣ ክርእዮም እውን ከም ዝኸይድ ከኣ ይሕበር። ቁጽሪ 8፣ ንመጀመርያ ንሃገሩ ወኪሉ ዝተጻወተሉ ወዲ 17 ዓመት ከሎ ምዃኑ። ኣብ ካልኦት ከዋኽብቲ እውን ከም ንዕዘቦ፣ መብዛሕትኦም ዓበይቲ ተጻወትቲ ናብ ሃገራዊት ጋንታ ዝምረጽሉ ጌና ብንእሽቶኦም ከለዉ ምዃኑ ዝፍለጥ ኮይኑ፣ ሃዛርድ እውን ከም ካልኦት ከዋኽብቲ ናብ ሃገራዊት ጋንታ ቤልጅም ንመጀመርያ ዝወረደሉ ኣብ ጥቅምቲ 2008 ኮይኑ፣ ወዲ 17 ዓመት ጥራይ ከም ዝነበረ ኸኣ ይፍለጥ። ቁጽሪ 7፣ ናብ ሊለ ዝተጸንበሮ ወዲ 14 ዓመት ከሎ ምዃኑ። ሃዛርድ ንመጀመርያ ግዜ ናብ ፈረንሳዊት ክለብ ሊለ ዝተጸንበረሉ ወዲ 14 ዓመት ከሎ ኮይኑ፣ ናይ ሊለ ስካውት ኣብ ቤልጅም ምስ ረኣዮ ብጣዕሚ ከም ዝተመሰጠን ምስ ኣቦኡ ተሰማሚዑ ኸኣ ናብ ሊለ ክወስዶ ከሎ፣ ድሕሪ 2 ዓመት ኣብ 16 ዓመቱ ምስታ ክለብ ፕሮፌሽናል ኮንትራት ክፍርም ክኢሉ። ኣብ ሊለ ኮኸብ ክኸውን ግዜ ዘይወሰደሉ ሃዛርድ ኸኣ ቀጺሉ እውን ኮኸብ ቸልሲን ቤልጅምን ክኸውን ክኢሉ እዩ። ቁጽሪ 6፣ ናይ መጀመርያ ተጻዋታይ ምስግጋሩ ባዕሉ ብማሕበራዊ መራኸቢታት ዝሓበረ። መብዛሕትኡ ግዜ ተጻወትቲ ኣብ ዝሰጋገሩሉ ብኣላይነት ወኪላቶምን ማዕከናት ዜና ስፖርትን ዝግለጽ እኳ እንተኾነ፣ ሃዛርድ ግና ንመጀመርያ ናብ ቸልሲ ይኸይድ ከም ዘሎ ባዕሉ ብመገዲ ትዊተር ኣቢሉ ዝሓበረ ምዃኑ እዩ። ብተወሳኺ ሃዛርድ እቲ ናይ መጀመርያ ወጻእተኛ ተጻዋታይ፣ ዝበለጸ ዝነኣሰ ተጻዋታይ ፈረንሳ ክኸውን ዝበቕዐን ናይ መጀመርያ ተጻዋታይ ኣከታቲሉ ዝነኣሰ ዝበለጸ ተጻዋታይ ፈረንሳ ምዃኑን ይፍለጥ። ንሱ ጥራይ እውን ኣይኮነን። ሃዛርድ እቲ ዝነኣሰ ጎል ኣመዝጋባይ ኣብ ሊለ ክኸውን ከሎ፣ ኣደናቒት ጎል ኣብ 2008 ወዲ 17 ዓመት ከሎ ብምምዝጋብ ምዃኑ ኸኣ ይፍለጥ። ቁጽሪ 5፣ ስድራ ቤታዊ ታሪኹ። ኤድን ሃዛርድ ነዛ ናይ ሕጂ በዓልቲ ቤቱ ነታሻ መጀመርያ ዝተላለየሉ ወዲ 14 ዓመት ከሎ ኮይኑ፣ ናይ መጀመርያ ውላዱ ኸኣ ኣብ 2012 ክረክብ ከሎ፣ ኣብዚ ግዜ እዚ ኸኣ ክልተ ኣወዳት የንስን ሊዮንን ዝበሃሉ ከም ዘለውዎ ይፍለጥ። ቁጽሪ 4፣ ኣብ ኩሉ ናይ ምጥቃዕ ቦታታት ዝጻወት ተጻዋታይ። መብዛሕትኡ ግዜ ተጻወትቲ ኣብ ሓደ ቦታ ጥራይ ከም ዝጻወቱን ከም ዘድምዑን ክፍለጥ ከሎ፣ ኤድን ሃዛርድ ግና ኣብ ዝኾነ ናይ ምጥቃዕ ቦታታት ብዝግባእ ከድምዕ ዝኽእል ተጻዋታይ እዩ። ሃዛርድ ብሉጽ ናይ ክንፊ ተጻዋታይ ኮይኑ፣ ኣብ የማንን ጸጋምን ክንፍታት ክስለፍ ዘጸግሞ ኣይኮነን። ሃዛርድ ኣብ ናይ ማእከል ምክፍፋል እውን ክወርድ ዝኽእል ኮይኑ፣ ኣብ ናይ ሓሶት ቁጽሪ 9 እውን ብዘይገለ ጸገም ክስለፍ ይኽእል። ሃዛርድ ፍሉይ ተጻዋታይ ዝገብሮ ኸኣ እዚ ዓይነት ብቕዓት ስለ ዘለዎ እዩ። ቁጽሪ 3፣ ሃካይ ምዃኑ። ሃዛርድ ካብ ሜዳ ወጻኢ ምስሓቕ፣ ምጭራቕ ከምኡውን ምዝንጋዕ ዝፈቱ ኮይኑ፣ እዚ ነገራት እዚ ግን ሃዛርድ ሃካይ ምዃኑ ተተርጒሙ ክቐርብ ይረአ እዩ። ብርግጽ እውን ሃዛርድ ሃካይ ምዃኑ ዝሕብሩ ጸብጻባት ዝረኣዩ ኮይኖም፣ ብፍላይ ሓደ ኣጋጣሚ ምስዚ ተተሓሒዙ ዝጥቀስ፣ ሃገራዊት ጋንታ ቤልጅም ኣብ 2010 ኣብ ቱርኪ ኣብ ትጻወተሉ ዝነበረት ግዜ፣ ሃዛርድ ኣብታ ዝወረደት ጋንታ ዝተመርጸ ኮይኑ፣ ኣብ ከባቢ ሰዓት ኣቢሉ ተቐይሩ ምስ ወጸ፣ ብቐጥታ ናብ መቐየሪ ክፍሊ ከምርሕ ከሎ፣ ገና ጸወታ እናተኻየደ ከሎ ኸኣ ኣብ ደገ ወጺኡ በርገር ክበልዕ ከም ዝተሳእለን ኣብ ዝተፈላለየ ማዕከናት ዜና ኸኣ ከም ፍሉይ ተርእዮ ተጸብጺቡ እዩ። እዚ ከምዚ ዓይነት ባህርያት ብሃዛርድ ብተደጋጋሚ ዝረአ ኮይኑ፣ ብሃገራዊት ጋንትኡ እውን ከም ሕሉፍ ህኩይ ምዃኑ ክግለጽ ገይርዎ እዩ። ቁጽሪ 2፣ ንጓል 79 ዓመት ኣደ ብህያቡ ዘንብዓሉ ኣጋጣሚ። ሃዛርድ ሽሕ እኳ ህኩይ ዝብል ቅጽል ዝጠበቖ ተጻዋታይ ምዃኑ ዝፍለጥ ተኾነ፣ ብልህውንኡ ግና ዘርክቦ ከም ዘየለ ይፍለጥ። ጓል 79 ዓመት ፌንቺ ሕልፍቲ ደጋፊት ሃገራዊት ጋንታ ቤልጅም ምዃና ዝፍለጥ ኮይኑ፣ ኤደን ሃዛርድ እታ ኣደ ናይ ጽቡቕ ዕድል ነታ ሃገራዊት ጋንታ ከም ዝሰደደት ምስ ሰምዐ ባዕሉ ዝፈረመላ ማልይኡ ምስ ቪድዮ ዝተሰነየ መልእኽቲ ገጸ በረኸት ክሰደላ ከሎ ንብዓታ ክትቆጻጸር ኣይከኣለትን። እዚ ኣጋጣሚ ናይዛ ዓባይ ሰበይቲ ምስ ተሰምዐ ኸኣ ኣብ ዓለም በዴታት እቲ ፍቱው ተጻዋታይ ክኸውን ገይርዎ ይርከብ። እቶም ኣብ ማእከል ሜዳ ጥራይ ትርእዮም ተጻወትቲ ካብኡ ወጻኢ ኸኣ ከምዚ ዓይነት ጽልዋ ክገብሩ ክትርኢ ኸኣ ልቢ ዘረስርስ ነገር እዩ። ቁጽሪ 1፣ ኩዕሶ እግራዊ ስድራ ቤት። ኤደን ሃዛርድ ካልእ ሓዉ እውን ቶጋን ሃዛርድ ዝበሃል ኣብ ቡንደስሊጋ ጀርመን ቦሩስያ ገለስባክ ዝጻወት ዘለዎ ኮይኑ፣ ኣቦኡ ቴሪ እውን ኣብ ቤልጅም ካልኣይ ዲቪዥን ዝጻወት ከም ዝነበረ ዝፍለጥ ኮይኑ፣ ኣዲኡ ኬራነ ኸኣ ኣብ ናይ ቤልጅም ናይ ደቂ ኣንስትዮ ቀዳማይ ዲቪዥን ኣጥቃዓይት ምንባራ ይፍለጥ። ካልእ ሓዉ ኮይለን እውን ከም ኣጥቃዓይ ኣብ ቤልጅም ዝጻወት ኮይኑ፣ ሳልሳይ ሓዉ እውን ኩዕሶ እግሪ ተጻዋታይ ምዃኑ ይፍለጥ። ስለዚ ሃዛርድ ክልቲኦም ኣዲኡን ኣቦኡን ከምኡውን ሰለስተ ኣሕዋቱን ተጻወትቲ ኩዕሶ እግሪ ምዃኖም ስድራ ቤት ሃዛርድ ብተጻወትቲ ኩዕሶ እግሪ ዝተሃንጸት ምዃና ክንርዳእ ንኽእል። ንሕጂ ዝበልክዎ ብዛዕባ ኤደን ሃዛርድ 10 ነገራት ምናልባት ዘይትፈልጥዎ ኢለ ዘቕረብክዎ እዚ እዩ ነይሩ። ኣብ ቀጻሊ ብኻልእ ተጻዋታይ ክሳብ ንምለስ ሰላም።